سلام كبرات نايزا يوتيوب channel تخالتنا خميت صنحنا زوان زولكم حصرتن واناون حبريتاتات حيزلكم قريب له كسام ودا تحبيركم صنح نايت سراويت نايت قومو سلف نبوزحات مغرام فطيره له تعويت صنح حتو فندي وطيله لو معلتي اب كتما مغل استفطر ناي سراويت قومو تግራይና በያ ተምርሕ ዘላ ዝብል حدث ስጋት ልዕልሎ ሕውሓቱን ህጹጽ መግለጽ ወጥየሎ ነዚ ዝምልከት حبريታ حزنلنا ፖለቲካ ማእከላይ ምብራቅ ኣብ ውጥረት ከም ዝቀጠለ ኣሎ ፕሬዝዳንት ትራምፕ ብወገን እስራኤል ኣትዮም ኣለው አልሲሲ ኣብ ልዕሊ ኢትዮጵያ ዘስምዕዎ ምፍራሕ መንግስቲ ኢትዮጵያ ህጹጽ መልሲ ይበሎ ነዚ ኩሉ ሓዊስና ሒዝና ኣለና ቀዳማይ ሚኒስትር አብይ አህመድ ብዛዕባ አማራጭታት ወደብ ባሕር መብርሂቦም እቶም ቀዳማይ ሚኒስትር ኣብ ዝመብርሂቦም ጉዳይ ዓሰብ ኣልዕሎም ኣለው ዓሰብ ከም አማራጭ ክረአ ይኽእል እዩ ዝብሉ እቶም ቀዳማይ ሚኒስትር ብኻርታን ብምስልን ኣብ ዝቐረብዎ መብርሂ ዓሰብ ቀንዲ ወደብ ባሕር ኢትዮጵያ ከም ዝነበረ ገሊጾም ብዛዕባ አቋም ወደብ ክፍለጥ ኣለዎ ዝበልዎ ጽኑዕ መጠንቀቕታ ቀዳማይ ሚኒስትር አብይ አህመድ ኣብ መልእኽቶም ገሊጾም ኣለው ሙሉእ ሓበሬታ ሒዝና ኣለና ፕሬዝዳንት ናይታ ሃገር ርእሳ ዝኻለት ሶማሊላንድ ናብ ኢትዮጵያ ክመጹ ምዃኖም ተሰሚዑ እቶም ቀዳሞት ፕሬዝዳንት ሶማሊላንድ ምስ ኢትዮጵያ ስምዕ ወደብ ካብ ዝፈራረሙ ንድሓር ነታ ርእሳ ዝኻለት ሃገር ዝመርሑ ዘለዉ ፕሬዝዳንት ንመጀመርያ ግዜ ናብ አዲስ አበባ ዝገብርዎ ተባሂሉ ዘሎ ትጽቢት ዝግበረሉ ጉዕዞ ካብ ሕጂ ኣዘራረብ ኮይኑ ኣሎ ነቲ ሓበሬታ ሒዝና ኣለና ክሳብ መወዳእታ ምሳና ጽንሑ መዓልታዊ ንዝርግሖም ህጹጻት ዜናታት ምእንቲ ክበጽሐኩም ላይክ ሼር ሰብስክራይብ ምግባር ኣይትረስዑ لوم معلتي أب كتما مغلة برتع تباهي لستجلت أنا عطوات حيلتها تقاوم وسلفي تخيدو نزناي مغلة تقاوم وزل على تناي كل تعامت كينات تجراي كرمي ملع على حوحات بسم سرايت مكل خال تجراي وي تي دي اف زدالو حيليو لوم معلتي تقاوم وسلف زوته تناي كوام مغلة حلواي كأنه معسكر دما خم مغلة وتعيب أبزر كبكي حاسته بهاله معسكري إذا معسكر كدمنا يسمين الزنا براي إذا سرايت أرمي عسران كل تنتباهي لستودبه بسم حيلة أرمي بزحات نوسات كفالات زحزخين وبزحات أحدات أرمن اللو مسرت سمع بريتوريا إذا حيل سب مدب دي دي ار اصور فتحنا بسلاماوي هيوت كملس انت نبركوا حوحات غنا توسخ من اسيات من سلطان كبر تعصني حي ابالات السراويت بدموز زنبر خوينم ابزوان زي استفطر فتان ነገር ድማ ደሞዝ ክخفلهم بزي مخالم مز زي خفليت ደሞዝ بستتحاز قريتاتات كسمع صنحي زحلف قدام ድማ ካብ مقاله ابز وصا حدا مسمر منجدي ناي معصاو منقسقاسات تخيد نير لو معلت غنا ات ነገር ተጋዲዱ እቶም አባላት ሰራዊት ኣብ ጎደናታት መቀለ ብምውጻእ ናይ ተቃውሞ ሰልፍታት ተካይዶም እቲ ሰልፊ ሰላማውን ድምጽ ናይ ምስማዕ منقسقاس ነይሩ እንትኾነ ግና ነገራት በዚን ተቀፂሉ ኣብ ትግራይ ሓደገኛ ኩናት ክልዓል ከም ዝኽእል ስጋት ፈጢሩ ኣሎ እቶም ሰልፈኛታት አባላት ሰራዊት ደሞዝ ይከፈለና ጥቅምታት ናይ ከበሩ ዝብሉ ተቃውሞታት ተስሚዑ ሎም ማዓልቲ ኣብ ጎደናታት መቀለ እና ተዘዋወረ ተቃውሞም ዘስምዑ ዝዋዓሉ እቲ ኣርሚ 22 ዝተባሃለት ወታደራት ኣወዳድባ እዩ ድሕሪ ናይ መቀለ ናይ ሰራዊት ተቃውሞ ሰልፊ ሕወሓት መግለጽ ኣውፅሎም ሕወሓት ኣብቲ መልእኽቲ ሰሙን ብዝብል ዘውፅኦ መግለጺ ናይ ሃገራዊ ሓድነት ወፍሪ ብምባል ኣዋርሕ ኣብ መላእ ትግራይ ዝተኻየደ ሓድነት ህዝቢ ትግራይ ንምርጋጽ ወሳኒ ምንባሩ ብምምልካት ነቲ ጉዳይ ኣቃሊልዎ ኣሎ እዚ ግና ንጸላእትና ድቃስ ከልእዎም እዩ ኢሉውን አረጋግጠለው እቶም ቀዳሞት ፕሬዝዳንት ክልል ትግራይ አቶ ጌታቸው ረዳ ቅድመ አዋርሕ ኣብዛሃው ሓደ ጋዜጣዊ መግለጺ ነት ሰራዊት ዝኽፈል ደሞዝ ኣብ ምዕባለ እቲ ክልል ኣልታው ጽልዋ ይገብር ከም ዘሎ ምግላጾም ዝከርዩ ብተመሳሳሊ ኣብ ቀረዋን ምስ ኤምቢሲ ኢትዮጵያ ዝተባሃለ መደበር ቴሌቪዥን ቃለ መጠይቅ ዝነበሮም ጀነራል ጻድቃን ገብረትንሳኤውን ብተመሳሳሊ ሓሳብ አንጸባሪቆም ነይሮም እዞም ሎም መዓልቲ ኣብ ጎደናታት መቀለ ሰልፍ ዝወጽዑ ጥቃት ደሞዝናን ጥቅምናን ይከፈል ዝተጀመረ ናይ ኣጽዋር ምፍታሕን ምምላስን ወይ ዲዲአር ስለምንታይ ደውይሉ ኢሎም ሓቲቶም ኣለው እዞም አባላት ሰራዊት መሰረት ስምዕ ፕሪቶሪያ እቲ ኣላይ መስርሕን ሓሊፎም ናይ ምስራት ገንዘብ ረኺቦምና ማሕበረሰብ ናይ ምጽባር ድሌት እንከለዎም ብወገን ሕወሓት ግና ዕጡቃት ኮይንኩም ክቅጽሉ ኣለኩም ዝብል ኣቋም ይረሎ ሕወሓት ብተወሳኺ ሰራዊት ብምስልጣን ነቲ ሰራዊት ናይ ምብርታዕን ምንቅስቃስን ይካይድ እንከሎ ነቲ ሰራዊት ዘድሊ ወጻኢታት ግና ካሊእ ርእስም ዝሓል ኮይኑ ወሎ ኣብ መላእ ትግራይ ከቢድ ምንቅስቃስ ምፍጣር ንህዝቢ ኣብ ትሕቲ ጽላል ሃገራዊ ሓድነት ይእክበልኹ ዝብል ሕወሓት ሕጂ ግና ካብ ሰራዊት ዘጋጥሞ ዘሎ ተቃውሞ ነቲ ፖለቲካዊ መስርሕ ዝተፈለየ መልክዕ ከትሕዞ ይገብረሎ ሕወሓት ናይ ሎም ሰልፊ ምክያድ ስዒቡ ኣብ ዘውፅኦ መግለጺ እቲ ናይ ሃገራዊ ሓድነት መድረኽ ስትራቴጂካዊ ዓቕሚ ብፍላይ ድማ ብህዝባዊ ተሳታፍነት ብዝተሰነየ መልክዑ ክትግበር ምጽንሖ ገሊጹ ኣብ ልዕሊ ህዝቢ ዝወርድ ዘሎ ሓደጋታት ብዕምቆት ብምይጥን ሓድነቶም ንምፍራስ ዝካየዱ ወፍርታት ንምምካት ዝተወሰነ መድረኽ እዩ ኣብዚኦም መድረኻት ዝነበሩ ተሳትፎታት ዝተመሓላለፉ ውሳኔታት ንህዝብን ዝለዓለ ጽንዓት ዝፈጠሩ ኮይኖም ህላዊ ህዝቢ ትግራይ ንምውሓስ ንዘይሕጋውያን ዘይግብኦም ኣካላት ድቃስ ከልእዎም ኣለኢሉ እውን ገሊጹ ኣሎ ሕወሓት ኣብዚ መግለጺ እዩ ኣብዚ እዋን እዚ ኣብ ልዕሊ 3 ኣካላት ወፍሪ ከም ዝተኸፈተ ዝገለጸ ኮይኑ ሓደ ካብቶም ዓላማታት ወፍሪ ህዝቢ ትግራይ ምዃኑ ቀፂሉ ድማ ባዕሉ ምዃኑ ብምልካት እቲ ሳልሳይ ድማ ሰራዊት ትግራይ እዩ ኢሉ ኣረጋጊጹ በዚ እውን ፌደራል መንግስቲ ኢትዮጵያውን ዝወቀሰሉ ኩነታት ተራዩ ኣብ ልዕሊ ህዝቢ ትግራይን መራሒኡ ሰልፊ ሕወሓትን ከምኡውን ኣብ ልዕሊ እቲ ህላው ቆራጽ ዝኾነ ሰራዊት ትግራይን ብርቱዕ ናይ ስምፅላምን ወፍሪ ይካየደሉ ኢሉ እውን ሕወሓት ወቂሱ
ጽኑዕ መጠንቀቕታ ቀዳማይ ሚኒስተር ብዛዕባ ዓሰብ ቀዳማይ ሚኒስተር አብይ አሕመድ ብዛዕባ ኣማራጽታት ወደብ ባሕር መብርሂቦም እቶም ቀዳማይ ሚኒስተር ኣብ ዝመብርሂቦም ጉዳይ ዓሰብ ኣልዒሎም ካብ ወገን እቲ ገዛ ፓርቲ ብዝተለማመደ ኣገባብ ለው መዓልቲ ብቪድዮ ኣብ ዝተዘርግሐ ሓበሬታ ቀዳማይ ሚኒስተር አብይ አሕመድ ኣብ ሓደ መንግስታዊ ኣኼባ ብዛዕባ ኣማራጽታት ወደብ ባሕር መብርሂ ክህቡ ኣርዮም ቀዳማይ ሚኒስተር ኣብ ዝመብርሂቦም መጀመርያ ንሕና ንወደብ ባሕር እንደሊ ኢና ቀይሕ ባሕር እንደሊ ኢና ክንብል ከለና ምርጫናን ሓደን ክኸውን ኣለዎ ክብሉ ተሰሚዖም እንታይ ምርጫ ኣሎ ንዝብል ኣማራጽታት ምርኣይ ጠቃሚ ኢሎም ቀዳማይ ሚኒስተር ሶማሊላንድ ኣብ እዋን ንግስነት ኢፋት ዝበሃል ኣገልግሎት ይህቡ ምንባሮም ኣልዒሎም ብካርታ ብምስልን ኣብ ዝሃብዎ መብርሂ ገሊፆም ኣለው ቀፂሎም እቶም ቀዳማይ ሚኒስተር ወደብ ጅቡቲ ከም ዘለዓሉን ሕጂ እውን ንጥቀመሉ ዘለና ወደብ ምዃኑ እውን ኣብርሂቦም ወሲኾም ድማ ኣብ ኤርትራ ዝርከቡ ወደብ ኣሊስ ብምልዓል ብካርታን ምስልን ብምድጋፍ ገሊፆም ኣለው እቲ ኣብ ወሰን ኤርትራ ዝርከብ ከም ኣማራጺ ክረአ ዝኽእል ምዃኑ እውን ኣመልኪቶም ምጽዋዕ እውን ከም ኣማራጺ ክጥቀስ ይከኣል እዩ ዝበሉ እቶም ቀዳማይ ሚኒስተር ንሰሜን ኢትዮጵያ ምቹውን ቀንዲ ወደብ ባሕሪ ምንባሩ እውን ገሊፆም ኣለው ዓሰብ እውን ከም ኣማራጺ ክረአ እዩ ዝበሉ እቶም ቀዳማይ ሚኒስተር ብካርታን ብምስልን ኣብ ዝደገፍዎ መብርሂ እቲ ቀንዲ ወደብ ባሕሪ ኢትዮጵያ ከም ዝነበረ ገሊፆም ቀዳማይ ሚኒስተር ወሲኾም ግድን ዓሰብ እንተዘይኮይኑ ግድን ምጽዋዕ እንተዘይኮይኑ ዝብል ኣቋም ይብልና ንሕና እንደልየ መተንፈሲ ወደብ ጥራይ ኢሎም ተዛሪቦም ኣብይ ንኽፍሊት ክራይ ወደብ ኣብ 2-3 ዓመት ዝኽፈል ገንዘብ በይኑ ህዳሴ ይሰርሕን ፋብሪካ መዳበርያን ይሃንጽ ኢሎም ኣመልኪቶም መተንፈሲ ወደብ ብዝኾነ ይኹን ይምጻእ ብግዚእት ይኹን ብሊዝ ይኹን ንሕና እንደልየ እዚ እዩ ዝበሉ ቀዳማይ ሚኒስተር አብይ አሕመድ እዚ ድማ ምስ ምውሳኽ ቁፅሪ ህዝቢ ብዝተኣሳሰረ ምዃኑ ምግላጽ በዚ ሕጂ ዘለና ኣካይዳ ክንጻወሮ ንኽእልን ኢና ኢሎም ኣመልኪቶም እናጸንሐ ኸድ ከሎ ካብ ቁፅጥር ወጻኢ ዝኸውን ነገር ይመጽእ ኢሎም ኣጠንቂቖም ካብ ሕጂ ተመኻኺርናን ተዛቲናን ኣማራጺ ዘይንረኽበሉ እንተኾይና ሓደገኛ ኢሎም ኣብይ ጠንቂቖም እንተወሓደቶም ዓበይቲ ፖለቲካዊ መድረኻት ዝዝተዩን ጉዳያት ክኾኑ ኣለዎም ኢሎም ጽኑዕ ሓሳብ ሂቦም ውሳነ ይትረፍ ንዘተይልሞ ደቅና ይሕሰብሉ ክበሃል ይከኣል ኢሎም ወሲኾም ሽዑን ሽዑ ዝድገፍ ጉዳይ ኣይኮነን ዝበሉ እቶም ቀዳማይ ሚኒስተር እንኳ ኣብዚ ጉዳይ እዚ ኣብ ብዙሕ ዘይረብሕን ዝረብሕን ቀበሌ እውን ኣይንባእስን ኢና ኢሎም ኣመልኪቶም ቁም ነገር ስለዝኾነ ንዘተይሉ ኢሎም ኣብይ ጠንቂቖም እንተዘይኮይኑ ህላዊ ኢትዮጵያ ሓደጋ ውሽጢ እትዎ ኢሎም ቀዳማይ ሚኒስተር ተዛሪቦም እቲ ጉዳይ ፖለቲካዊ ጉዳያት ኣይኮነን ኢሎም ቀዳማይ ሚኒስተር አብይ አሕመድ ኣትሪሮም ገሊፆም ትራምፕ ግብጻትዮም ኢትዮጵያ ንዛዕባ ኣልሲሲ መልሲ ሂባ ስምዕ ሰላም ሓማስ እስራኤል ስዒቡ ፕሬዚዳንት ዶናልድ ትራምፕ ናብ እስራኤል በፂሖም ኣብ ፓርላማ እስራኤል መደረ ድሕሪ ምግባሮም ኣብ ውሽጢ ሰዓታት ናብ ግብፂ ኣምርሖም ኣብ ሻርማ አል ሼክ ግብፂ ኣብ ዘካየድዎ ናይ ክልቲኦም ተጻረርቲ ወገናት ስነ ስርዓት ፊርማ ንምስታፍ ዝተገበረ ጉዕዞ እዩ ኣብዚ ናይ ሻርማ ኤል ሼክ ስነ ስርዓት ፊርማ ፕሬዚዳንት ትራምፕ ጥራይ ዘይኮኑስ መራሕቲ ብዙሓት ሃገራት እውን ተረኺቦም ኣለው ኣብ ትሕቲ ጽኑዕ ሓለዋ ዝርከብ ፕሬዚዳንት ትራምፕ ናብ ሻርማ አል ሼክ ግብፂ ዝኣተው ኮይኖም ፕሬዚዳንት አልሲሲ ድማ ትራምፕ ቅድሚ ምብፅሖም ትራምፕ ዝገብርዎ ጻዕሪ ሰላም ምምጻእ እቲ ዝለዓለ ሜዳልያ ግብፂ ዝበሃልን ብስም ናይል ወይ ኣባይ ዝተሰየመ ሜዳልያ ከም ሽልሞም ኣፍሊጦም ነይሮም አልሲሲ ትማሊ ኣብ ልዕሊ ኢትዮጵያ ዛዕባ ዘስምዑ ዝዝከር ኮይኑ ነዚ ዛዕባ አልሲሲ መንግስቲ ኢትዮጵያ መልሲ ይብሉ ኣሎ ኣልሲሲ ከም ዝፍለጥ ግብፂ ሃገራዊ ረብሓ ውሕስና ማያን ንምሓስ ኩሉ ኣድላይ ስጉምትታት ክትወስድ እያ እዩ ዝብል ነይሩ ሚኒስተር ማይን ኢነርጂን ሎሚ 3 ጥቅምቲ 2018 ዓመተ ምህረት ኣብ ዘውፅኦ መግለፂ ግብፂ ብዛዕባ ሩባ ኣባይን ዓብይ ግድብ ህዳሴን ዝተተሓዘ ኣብ ልዕሊ ኢትዮጵያ ዝኸፈተቶ ፍሪ ኣበርቲዓ ከም ትቐፅል ገሊጹ ወሲኹ እውን ግብፂ ብዘይሕጋውን ልዕልናን ዝተመልኦ መንገዲ ንሩባ ኣባይ ንምቁፃር ዝገበሮ ተፈተነ ክትቆፅለ እያ ኢሉ እዚ መግለፂ እዚ ካብ ወገን ጸላእቲ ኢትዮጵያ ብኢድ ኣዙር ፀቕጢ እንተበርቲዑ እውን ምዕባለ ኢትዮጵያ ኣያዓግትን ኢሉ እውን ወሲኹ ገሊጹ ፕሬዚዳንት ናይታ ርእሳ ዝኻለት ሶማሊላንድ ናብ ኢትዮጵያ ክመፁ ምዃኖም ተሰሚዑ እቶም ቀዳማይ ፕሬዚዳንት ሶማሊላንድ ምስ ኢትዮጵያ ስምዕ ወደብ ካብ ዝተፈራረሙ ንድሓር ነታ ርእሳ ዝኻለት ሃገር ዝመርሑ ዘለዉ ፕሬዚዳንት ንመጀመርያ ግዜ ናብ ኣዲስ ኣበባ ዝገብርዎ ተባሂሉ ዘሎ ትፅቢት ዝግበረሉ ጉዕዞ ካብ ሕጂ ኣዘራረቡ ኮይኑ ኣሎ ሆርን ሪቪው ዝርከቡ ዝተፈላለዩ ጋዜጣታት እቲ ከባቢ እቶም ፕሬዚዳንት ናብ ኢትዮጵያ ክመፁ ምዃኖም ገሊፆም ኢትዮጵያን ሶማሊላንድን ቅድሚ ሓደ ዓመትን ፈረቓን ዝተፈራረሙ ስምዕ ወደብ ሶማሊላንድን ኣብ ገምገም ቀይሕ ባሕርን ንኢትዮጵያ ማዓስከርን ሓይሊ ባሕርን ከም እትህብን ኢትዮጵያ ድማ በኣንጻሩ ሶማሊላንድ ከም ሃገር ኣፍልጦ ከም እትህብ ዝገልጽ እዩ ኢትዮጵያን ሶማሊላንድን ብስምዕ ሳዕቤን ኣብ ከቢድ ምድንጋር ካብ ዝኣተዋ ንድሓር ዶንጌን ብሽምግልነት ቱርኪ ነቲ ዘደናገር ከረጋግኡ ዝከር እዩ ነቲ ስምዕ ዝፈረሙ እቶም ቀዳሞት ፕሬዚዳንት ሶማሊላንድ ሙሴ ቢሕ ኣብ ዝሓለፈ ዓመት ኣብ ዝተኻየደ መረፃ ተሳዒሮም ስልጣኖም ንፕሬዚዳንት ዓብዱልራሕማ ኢሮ ኣረኪቦም ፕሬዚዳንት ዓብዱልራሕማ መሓመድ ኣብ እዋን መረፃ ወፊሮም ሰልፎም ነቲ ስምዕ ከም ዝገምገምዎ ተዛሪቦም ነይሮም እቶም ፕሬዚዳንት ነቲ ስምዕ መረዳድኢ ከም ዘፍረስዎ እንትኾነ እኳ ብዛዕባ እቲ ጉዳይ ክዛረቡ ከለዉ ዲፕሎማሲ ቋንቋ እዮም ዝጥቀሙ ፕሬዚዳንት ዓብዱልራሕማ መሓመድ ኢሮ ሎም መዓልቲ ናይ ዱባይ ዑደቶም ዛዚሞም ናብ ሶማሊላንድ ዝተመለሱ ኮይኖም ቀጻሊ ምዕራፍኦም ድማ ኣዲስ ኣበባ ከም ዝኸውን ይግለጽ ኣሎ ክቡራት ተኸታተልና ሎሚ ዘደለናዮም ርእሰ ጉዳያት እዚኦም መስሊ ነይሮም ላይክ ሼር ኮመንት ምግባር ቻናልና ደገፍኩም ከም ትገልጹ እናዘኻኽርና ብኻልኦት ሓበሬታታት ክሳብ ንራኸብ ሰላም